እዚ ሕቶ እዚ መቸም ኣብ ኣእምሮ ፈላትና ብዙሕ ግዜ ተመላሊሱ ኣሎ ምናልባት ገለ ሰባት ሂወቶም ክንርኢ ከለና ብጣዕሚ ኣዝዩ ብሉፅ ብጣዕሚ ኣዝዩ ዕዉት ዝኾነ ፍሉይ ዝኾነ ሂወት ክነብሩ ንሪኦም እሞ ናብ ናትና ሂወት ምልስ ክንብል ከለና ግን እቲ እዞም ሰባት እዚኦም ዝረኽብዎ ዘሎ ነገራት ዘይክንረኽቦ ንኽእል ኢና ኣፍታ ህሞት እዚኣ ድማ ሓንቲ ሕቶ ኢና ነልዕል እዛ ሕቶ እዚኣ ድማ እንታይ እዩ ጎዲልኒ እንታይ እዩ ኮይነ ከምዞም ናይዞም ሰባት እዚኦም ሂወት ክነብር ዘይክእል ኢና ንብል ኣብቲ ግዜ እቲ ድማ ኣእምሮና ብዙሓት ሓቂ መሲሎም ዝቐርቡ ናይ ሓሶት መርትዖታትን ምኽንያታትን እንዳምፀ እዩ ክስዕረና ዝፍትን ንሶም ድማ እዞም ሰባት እዚኦም ዕዉታት ዝኾኑ ስድራ ቤት ስለ ዘለዎም መበገሲ ስለ ዘለዎም ኣብ ዝሓሸ ዓዲ ስለ ዘለዉ ገለ ዕድላት ስለ ዘለዎም ኮኔክሽን ስለ ዘለዎም እንዳበለ ኣእምሮና ዝፈጥሮም መርትዖታት ኣለዉ እዮም ወላ እኳ እንተኾነ ግን ኣሕዋተይ ኣብኡ ተቐርቂርና ንዑ ኣመኽኒና ክንተርፍ ዘለና እንተኢልኩም ግን ኣይኮንና ኣሕዋተይ እኳ ደኣ ብፍላይ ከምዚ ኸማይ ካብ ዜሮ እንተደኣ ተበጊስኩም ናይ ብሓቂ ሃብታም ድኾነ ወይ ድኾነ ከበግሰኩም ድኽእል ስድራ እንተዘይሃሊኩም ንመብዛሕትና ኣፌክት ዝገብረና ነገር ስለ ዝኾነ ነዘን ሸውዓተ ሎሚ ቀጢልና እንሪኤን መንገድታት ከነወግደንን ክንከፍለን ዘለና መስዋዕትነትን ስለ ዘለዋ ጥራየን ነዚ እንተደኣ ክንገብር ክኢልና ከነወግደንን ነዚ መስዋዕትነት እዚ ንምኽፋል ድማ ድልዋት እንተደኣ ኮይና ኣሕዋተይ እመኑኒ ሂወትና ሓደ ክኸውን እዩ ዝሓሸን ድበለፀን ሂወት ከዓ ምንባርና ዘይተርፍ እዩ እምበኣርከስ ናብ ዩቲብ ቁም ነገር ንምርኣይ ነብስኹም ንምዕባይ ትመፁ እንተደኣ ሃሊኹም መሳኹም ዘለኹ ካለ ሓዊ ከመይ ኣብ ልክዕ ቦታ ኢኹም ዘለኹም ሳብስክራይብ ብምግባር ቤተሰብ ኩኑ ናፍተን ከነወግደንን ክንከፍለን ዘለና መስዋዕትነትን ከፍለኩም ቅድሚ ናብተን ሸውዓተ ክንወግደንን መስዋዕትነት ክንከፍለለን ዘለና ነገራት ምሕላፍና ግን ኣሕዋተይ ሓደ ክንርድኦ ዘለና ምርር ዝበለ ግን ከዓ ናፃ ዘውፅአና ሓቂ ኣሎ እዩ እዚ ነገር እዚ ድማ እንታይ እንትረኣይኩም ኣሕዋተይ እዛ ሂወት እዚኣ ፌር ኣይኮነትን እዛ ሂወት እዚኣ ፍትሓዊት ኣይኮነትን እቲ ምንታይ ሲ ገለገለ ሰብ ክትርኢ ከለኻ ካብ ሃብታማት ዝኾኑ ስድራ እዩ ድመፅእ መበገሲ ኣለዎ ገንዘብ ኣለዎ ወይ ስድሪኡ ገለ ትካላት ከፊቶሙሉ ኣሎ ወይ ድኾነ መበገሲ ነገር ሂቦሞ ክኾኑ ይኽእሉ ድኾነ ስትራግል ድኾነ ሃስል ዘይክርኢ ይኽእል ይኸውን ብዙሕ ዕድላት ክፍጠረሉ ይኽእል ይኸውን እዩ ገለገለ ሰብ ድማ ንዓይ እውን ሓዊስካ ኣሕዋተይ ንመብዛሕትና ደጓንፈና ኸ ኣሕዋት እንታይ ይደልዓልኩምኒ ካብ ሃብታማት ድኾኑ ስድራ ኣይኮንና ንመፅእ ንገሊገሊና እኳ ደኣ ኣሕዋት ምናልባት ሃብቲ ዶ ወይ ከዓ ድኾነ ውርሻ ዶ ስድራና ክገድፉልና እኳ ደኣ ብብዙሕ ዕዳታት ዝተጎበአ ስድራ ኣብ ከምኡ ዓይነት ሂወት ሓሊፍና ክንከውን ንኽእል ኢና ብዙሕ ስትራግል ብዙሕ ድኾነ ፈተነታት ብዙሕ ብድሆታት ክንርእን ሓላፍነታት ድማ ክበዝሐናን ይኽእል ይኸውን እዩ ግን ኣሕዋት እቲ ናትና ሓይሊ እቲ ናትና ጥንካረ ግን ኣብኡ እዩ ደሎ ኣሕዋተይ ኣብኡ ይተሓቢኡ እዩ ደሎ ኣብታ እዋን እቲኣ ድማ እንተደኣ ድኾነ ድሕግዘና ሰብ ከም ደየለ ተረዲእና እንደገና ድማ ንኽንዕወት እሜት ጥምኢ እንተደኣ ሃሊና ኣሕዋተይ እመኑኒ ኣሕዋተይ ንምዕዋት ዘይንገብሮ ዘይንኸፍሎ መስዋዕትነት ይህደን እንተደኣ ከምዚ ኮይኑ ድማ ናፍተን ሸውዓተ ክንከፍለን ዘለና መስዋዕትነታት ካሕልፈኩም እታ ቀዳመይቲ መስዋዕቲ ክንገብራ ዘለና ነገር እምበኣር ኣሕዋት እዛ ሕጂ ሰዓት ሒዝናያ ዘለና መንነት እያ እቲ ምንታይ ሲ ድሓሸ ድበለጠ ሂወት ካብዛ ዘለና ሂወት ዝልል ድበለ ካልእ ነገር ነፅበ እንተደኣ ሃሊና ካብዛ ሕጂ ሰዓት ሒዝናያ ዘለና ድበለፀ መንነት ክንውንን ግዴታ እዩ እቲ ሕጂ ሰዓት ዘለና መንነት ክሳብዛ ሕጂ ሰዓት ዘለና ሂወት ኣብፅሒና ኣሎ ናፍታ ንሓልማ ናፍታ ንብህጋ ናፍታ ክኾነ እንደልያ ንብላ ዘለና ሂወት ክንከይድ እንተደኣ ኮይና ግን ዝሓሸ መንነት ክንውንን ክንክእል ኣለና እንታይ ንምባል ኢኻ ደሊኻ እንተደኣ ኢልኩምኒ ድማ ኣሕዋተይ እቶም መዓልታዊ እንገብሮም ልምድታት እቶም መዓልታዊ እንወስዶም ተግባራት እዮም ነቲ ናትና መንነት ረሃንፁ እቲ መንነትና ኢኻ እቲ እንደልዩ ዓይነት ሂወት ከምፀልና ዝኽእል ስለዚ ሓደራኹም ኣሕዋት እንታይ ንግበር እንተደኣ ኢልኩምኒ ዝሓሸ ሂወት እንተደልና ዝሓሸ መንነት ንምህናፅ ድልዋት ንኹን ስሩበት ተኻብ ዝኾኑ ለውጢ ከነካይድ ግዴታ እዩ ምናልባት ረእዩኹም ኣሕዋት ዝሓሸ ሂወት እንዳትበሃግና ኩላትና ግን እንነብሮ ዝሓሸ ሂወት ንኸይነብር ዘኽእለና ተግባራት ወኒና ንዕኡ ለቢስና ኢና ንጓዓዝ ብኸምዚ ሂወት ኣይቀየርኒ ስለዚ ገለ መስዋዕትነት ክንገብር ክንክእል ኣለና ገለ መስዋዕትነት ክንከፍል ክንክእል ኣለና ስለዚ እንታይ ንግበር እንተደኣ ኢልኩምኒ እስኪ ድሕሪ 5 ዓመት ዲኹም ድሕሪ 1 ዓመት ዲኹም ድሕሪ 2 ዓመት ዲኹም ኣይደኖ ግን ገለ ብኣእምሮኹም ትስእልዎ ክኾነለኒ ትብሎ ሂወት ኣሎ እዩ ስለዚ ምስ ሃብታማት ዝኾኑ ዕሩኽቲ ክህልውና ምሶም ሃንጋኣውት ክንገብር ወይ እውን ኣብ ድሓሸ ዓይነት ቦታታት ክንርከብ ድሓሸ ዓይነት ሂወት ክንነብር ብንግኡ ክንትስእ ፀሎት ክንገብር ምስጋና ክንገብር ስፖርት ክንሰርሕ ገለ ዝተስተኻኸለ ሂወት ክንነብር ንሓስብ ኢና ምናልባት ተሓስብዎ ዘለኹም ተሓድምዎ ዘለኹም ሰብ እዚ ተግባራት እዚ ድውንን እንተደኣ ሓልዩ ከዓኒ ኣሕዋት fake it until you make it ይበሃል በቃ እቲ ሰብ እቲ ክሳብ ትኾኖ you have to be it ክትኮኖ ክትክእል ኣለካ ንምንታይ እንተደኣ ኢልኩምኒ በቃ ካብ ብልግኡ እቲ ሰብት እንታይ እዩ ዝገብር ኣበይ እዩ ድውዕል ንጎ ተሲኡ እንታይ እዩ ዝገብር ሰዓት ክንደይ ትስእ ንጎ እዚ እቲ መንነት ምቕያር ማለት ስለዚ እቲ ስሉስ ዝትስእሉ ሰዓታት ንስኻ ከዓ ሕጂ ክትስኦ ትጅምር ንጎ ተሲኡ እንታይ ትገብር ምናልባት ስፖርት ድዩ ይሰርሕ ናብ ፀሎት ናብ ምስጋና ድዩ ጓይ ከምኡ ክትገብር ትጅምር
መዓልታዊ እንታይ ዓይነት መፅሓፍቲ ድዩ ደንብብ ወይ ምስ ከመይ ዓይነት ሰባት ድራኸብ ወይ ሶሻል ሚድያ ስቕ ኢሉ ስክሮል ክገብር ድውዕል ወይ ተሓዋት ስለዚ እዚ ሕጂ ሰዓት ዘለና መንነት ስቕ ኢልካ ብንቡእ ለጥ ኢልካ ርፊድካ ኣብ ዘይጠቅም ሶሻል ሚድያ እንዳኣተኻ መሊስካ ክንዲ ዝጠቕሙኻ መፅሓፍቲ ምንባብ መዓት ክፋላት ዘለዎ ፊልምታት እንዳረኣኻ ከምዚ ወፅያ ትወፅያ እንዳበልካ ንዕኡ ኮንሲም ምግባር ኣብ ዘይጠቕመካ ነገራት ግዜኻ ምሕላፍ እዚ መንነት እዚ ክሳብ ዘይቀየርናዮ ኣሕዋተይ እመኑኒ ሂወትና ንቕድሚት ዘይኮነ እኳ እንድሕሪት እንዳተጎተተ ይኸይድ ስለዚ ተቐዳመይቲ ከነወግዳን ተቐዳመይቲ መስዋዕትነት ክንከፍለላ ዘለና ነገር መንነትና ንምቕያር ሕጂ ከነንቅድ ክንክእል ኣለና እዚ ንክምንትግባር ድሕግዘኩም ድማ ንክልተ ወርሒ ዝካየድ ሱርበት ተኻውሎጥ ንኩለንትና ዓብይ ሰሰመይ ናይ ኦንላይን ክላስ ኣለና እዩ ንበል 16 ዙር ዝካየድ ካብ ቅድሚኹም ብዙሓት ሰባት እዮም ነዚ ስልጠና ብምውሳድ ካብ ሕሉፎም ተላቂቆም ሓድሽ መንነት ኣብ ሕጂ ሰዓት ብኸመይ ክፈጥሩ ከም ዝኽእሉ ፕራክቲካል ብዝኾነ ነገራት ኣብኡ ንሪኦም ኢና ስለዚ ንዕኡ እንዳገበሩ ከዓኒ ዝሓሸን ዝበለፀን ሂወት ይነብሩ ኣለዉ እዮም ስለዚ ንስኹም ናይዚ ዕድል ተጠቀምቲ መታን ክትኮኑ ኣብዚ ታሕቲ ዘሎ ናይ ዋትስኣፕ ናምበር ጌርኩም ደውሉና ኢኹም መንነትኩም ንምቕያር ሕጂ ወስኑ እዚኣ እንተደኣ ጌርና ናፍታ ካልአይቲ ክንከይድ እታ ካልአይቲ ናይ መብዛሕትና ሕልምታት ትቐትል ዘላ ወሳኒት ነገር ድማ ኣሕዋት ምቾት እያ ምቾትና መስዋዕትነት እንተዘይጌርናዮ ሕልምታትና እቲ ንሓስቦ ዘለና ራእታትና ንዒና መስዋዕቲ ክንገብሮ ኣሕዋተይ ብፍላይ ድማ ኣብናትና ሕብረተሰብ ሓደ ከይተረድእና ዝተላበስናዮ ምቾት ኣሎ እዩ ንሱ ከዓ እንታይ እንተዳ ኢልኩም ብፍላይ ኣብዚ ኣዲስ ኣበባ ወይ እውን ኣብ ካልእ ክፋላት ናይዚ ኣፍሪቃ ዘለና ሰባት ናብ ኤሮጳ እውን ድኸድኩም በዚ መንገድታት እዚኦም ሓሊፍኩም እቶም ኣብ ዝደለና እውን ናብኡ ምኻድ ንሓስብ ተረኣህሊና ገለ ከይተረድእና ንኣትዎ ኮምፎርት ኣሎ እዩ ንሱ ከዓ እንታይ እንተዳ ኢልኩምኒ ገለ ፕሮሰስ ይህልወካ እሞ ወይ ከዓ ዝኾነ በቃ ፕሮሰስ እንደይክህልወካ ክእሊ ግን በቃ እታ ፕሮሰስካ ክሳብ ትሰምረልካ 4 ዓመት ዲ 5 ዓመት ዲ ሰብ ድሕልፎ ሂወት ናይ ምቾት ግዜ ኣሕዋት እቲ ናይ ምቾት ግዜ ተኸዓኒ ብዙሕ ነገራት ክሰርሐሉ ትኽእል ዝነበርካ እዩ ግን እንተረኣናዮ ትላይፈቲ ኣነ እውን ዝነበርኮ ስለ ዝኾነ ንብዙሓት ሰባት ሪሌት ዝገብር ነገር ኣሕዋተይ ስለዚ ከምኡ እንዳገበርና ሂወትና ክንቅይር ብተኣምር ኣይከኣልን ኣሕዋት እንታይ ኢና ንገብር ተዳ ኢልኩምኒ ባክ 4 years 5 ዓመት ገለ ከባቢ 4-5 ዓመት ኣከባቢ ተኣኪብና ኢና ከም መብዛሕትኡ ሰብ ከምኡ ኣነ ድነብር ነይረ ብዛዕባ እዚ መጀመርያ ምስ መፀኹ ስለዚ ትናትና ላይፍ ክሪኦም ከለኹ ኩላትና the same ዓይነት ባህሪ ይደለና the same ዓይነት ውዕሎ ይደለና ለጥ ኢልና ኢና ነርፍድ እቲ ድቃስና መስዋዕቲ ንምግባር እኳ ኣይነብልን ኢና ስለዚ ኣብቲ ምቾት እቲ ኢና ነብር the whole day ለጥ ኢልካ ኢኻ ትውዕል ንግሆ ኣይትተስእን ኢኻ ራፊድካ ኢኻ ትተስእ እንደገና ትስእ ምስ በልካ ከዓኒ ሞባይልካ ልዕል ኣቢልካ ብጣዕሚ ኮምፎርት ዶ እቲ ዊልካ ወረ ወዲ ወረ ኢኻ ትርኢ ወይ ድኾነ ፊልም እንተረኣሃሊ ንዑ ኢኻ ትቕፅሎ ናብ ቲክቶክ ኢኻ ትኣቱ እንዘን እዚ ቲክቶክ እዚ ከዓኒ ምስ ወዳእካ ሄዳብ ምስ ኮንካ ብኡ ከዓኒ ናብ ምሳሓካ ትኸይ ቡን ይፍላሕ ወኻሕካ እትብል ኣብኡ ቲቪ ኣላ ኣብታ ቲቪ እቲኣ ድራማ ትኸፍት ክንዲዚ ክፋል በፂሓላ ክንዲዚ ገለ ኮይናላ ንዕኡ ፍዝዝ ኢልካ ክትሪኦ ትውዕል ውፅእ ኢልካ ስቕ ኢልካ ንስተ ነብል ተባሂልካ ከይዱ ናብዚ ሰብ ገሊኡ ድራፍት ሰቲ ገሊኡ በዚ ገለ ይገብር ተዘናግዒ ይመፅእ ምሸት ብጣዕሚ ኣምሲ ይኣቱ ምሸት ምዝኣታኻ ቲክቶክ ኣሎ ናብኡ ተኣቱ ስክሮል ትገብር ኣብ ከምዚ ዓይነት ዝጠቅም ናይ ሶሻል ሚድያ ነገራትን ኣይትርከብን እኮ ኢኻ ኣሕዋት ብዙሓት ነዚ ዝተረድኡ ሰባት ስለዚ ኮንተንት ክሪኤተር ስለ ዘለዉ ከዓኒ ብዙሕ ወረታት ተቐብሉኻ ብዙሕ ዝተባህለ ነገራት ተቐብሉኻ ንዕኦም ክትርኢ ፍዝዝ ድንፍዝ ኢልካ ከዓ ተምስሕ ኣሕዋት እዚ መንነት እዚ ሒዝካ ኣብ ከምዚ ዓይነት ምቾት ኣቴኻ ከዓ ኣሕዋት ሂወትካ ክቅየር ማለት ዘበት እዩ ፕሊስ ኣሕዋት ሓደራኹም ኣነ እዚ ነገር ብጣዕሚ ቀቲልኒ ከም ዝነበረ ሽዑ የርኢ ግን በቃ እቲ ናትካ ምቾት መስዋዕትነት ክትገብሮ ግዴታ እዩ ሽዑ እታ እዋን እንታይ ገይረ ኣነ እንተዳ ኢልኩምኒ በቃ ኣይ ስታርት ወይ ከዓ ኤርሊ በቃ ሽዑ ኮምፎርት ላይ ክህቦ ምኽእል ኢና እቶም ሰባት እዮም ንግዚኡ ድሓር ምጥባዕ ተሰዮም እዮም ደጣቋልካ ግን ኣብታ እዋን እቲኣ ትሶም ዘይገብሮ ነገራት ክትገብር ክትጅምር ከለኻ ካብቲ ናቶም ኮምፎርት ስለተውፅኦም ደስ ደይክብሎም ምኽእል ግን ኣሕዋት ሓደራኹም ሂወትና ክንቅይር እንዳሓሰብና ሂወትና ክንቅይረሎም ዘይንኽእል መንገድታት ንኽተል ተረኣሃሊና ከመይ ኢሉ ይመኽእል so I was doing this በቃ ብልጉ ይትስብ መፅሓፍቲ ከንብብ ጅምር ዓቢድካ ዲኻ ክሳብ ዝብሉኒ ዝተፈላለዩ ኮንተንትታት ንዕኦም ፅቡቅ ገይረ ከምዚ ዓይነት ኣእምሮይ ከማዕብሉ ዝኽእሉ መፅሓፍቲ ከንብብ ኮንተንትታት ክርኢ ፖድካስት ክርኢ ዝተፈላለዩ ቪድዮታት ኮንሱም ክገብር ንሶም ግን ኣይ ኖው ኣበይ ከም ዘለዉ ቡን እንዳሰተዩ ካል ነገራት ወኻሕካ እንዳበሉ ዘይጠቅም ዓይነት ወረታት ከምቲ ኣነ ዝነበርኮ እንዳሕለፉ እዮም ዝኸዱ ነይሮም ንዑ ባንተ በልካ ከዓኒ ወላ ሓደ ትሰምዓካ የለን ኢትስ ኦኬ ኣሕዋት መጀመርያ ክድሕን ዘለዎ ኣነ እዩ ስለዚ ነዚ ነገር መስዋዕቲ ምግባር እዩ ነቲ ምቾት እቲ ኣብቲ ቡን እቲ 4 ሰዓታት ኮፍ ኢልካ ዘይጠቕመካ ፊልም ኣብቲ ናትካ ዓይነት ሂወት እንታይ ዓይነት ለውጢ ከምፅእ ኣይደነው ግን ደሆል ንዑ ክትርኢ ትውዕል በዚ ዘይጠቅም ወረታት ትርኢ በዚ ቲክቶክ በዚ ገለ እንዳበልካ ግን ኢትብል ነበር ሃፐን ኣሕዋት ስለዚ ምቾት እዚ ግዴታ ኢና ክንስእኖ
ካብዚ ምቾት እዚ ግዴታ ኢና ውፅእ ክንብል ኣለና ይሽ እንታይ መሲልኩም ኣሕዋት እዚ ነገር እዚ ብፍላይ ኣብዚ ኣዲስ ኣበባ ኮይና ኣብ ካልኦት ናይ ክፋላት ናይ ኣፍሪቃ ዘለና ሰባት ነዚ መንነት እዚ ሒዝና ንኸይድ እሞ ድሓር ነዚ 5 ዓመታት 4 ዓመታት ድሰኣናዮ መንነት ከይድና ናብ ኤውሮጳ ክንከይድ ከለና ግዴታ ክንሰርሕ ኣለና ግዴታ ብንግኡ ክንትስእ ኣለና ኣብኡ ዘሎ ሂወት ቀሊል ኣይኮነን ስለዚ ነዚ ብዙ 5 ዓመታት ደፍረስናዮ መንነት ከም ብሓድሽ ኣብኡ ክንሃንፆ ክንሓስብ ክንጅምር ከለና ድፈረሰ ነገር ንኽህነፅ ኣዝዩ ከቢድ እዩ ኣሕዋት ሓደራኹም ጥንቅቕ ንበል ኢና እዚ ምቾት እዚ ቀታሊና እዩ ኮይኑ ዘሎ ንዓና ትጠቕመና ኣይኮነን ስለዚ ሂወትና ንምቕያር ንሓስብ እንተደኣ ሃሊና ገለ ዘይምችኡና ሕጂ ሰዓት ዕረዕረ ዝጥዕሙ ፅባሕ ግን ምቁራት ዝኾኑ ነገራት ክንቋደስ እንተደኣ ደሊና ካብቲ ናትና ምቸት ክንወፅእ ክንክእል ኣለና ስለዚ ድቃስና ክኸውን ንኽእል ምክንያቱ ሰብ ከም ዝብለኩም ፅናሕኩ ዓርቢ ዝትስእ በቃ ብጣዕሚ ድቃስ እዩ ዝፈቱ እሞ ከዓ ምሲ ድቅሶ ከዓ ንምንታይ እንተደኣይኩም ዝኾነ ዓይነት ስራሕ ሃልይዎ ኣይኮነ እንታይ ደኣ ዘይጠቅም ናይ ሶሻል ሚድያ ወረታት ክርኢ ኣብ ቲክቶክ ስክሮል ክገብር እዩ ስለዚ ፕሊስ ኣሕዋት መስዋዕትነት ነዚ ንኽፈለሉ ተቐዳሚ ብፍላይ ዓባይ ነገር እያ ድቃስ ስለዚ 10 ሰዓታት 10 ገለ ልዕሊ ድቅስ እውን ፈልጥ ያና 10 ገለ መለ ሰዓታት እንዳደቀስካ ሂወትካ ከቅይር ማለት ዘመት እዩ ኣሕዋት ስለዚ ሓደራፎም ፕሊስ ድቃስና መስዋዕቲ ጌርና መፅሓፍቲ ብምንባብ ዝጠቕሙና ቪድዮታት ብምርኣይ ዘየሊና ሶሻል ሚድያታት ንዖም አንሳብስክራይብ ብምግባር ትዘለየና ከዓኒ ዝጠቕመና ነገራት ከዓ ንዑ ሳብስክራይብ ብምግባር ከዓኒ ሓደራኹም ኣሕዋት ነብስና ንምህናት ሕጂ ንበዓል ኢና እዚኣ እንተጌርና ናብታ ሳልሰይቲ ክንከይድ ኢና እታ ሳልሰይቲ ኣብዚ ጉዕዞ እዚ መስዋዕቲ ትገብሮ ነገራት ከዓ እንታይ እንትረኣይልኩምኒ ዝምድና እዩ እንታይ ዓይነት ዝምድና እንትረኣይልኩም ለኻ ናይ ቤተሰብ ዝምድና ክኸውን ይኽእል ምስ ሕሩኽኩም ዘለኩም ዝምድና ክኸውን ይኽእል ምናልባት ምስ ኣፍቃሪትኩም ወይ ምስ ኣፍቃሪ ይኽእለክ ዝምድና ክኸውን ይኽእል እዩ መስዋዕቲ ትገብሮ ክብለኩም ከለኹ ከምቲ ቅድሚ ሕጂ ትህቦ ዝነበርኩም ግዜ ነዞም ሰባት እዚኦም ክትህቦም ኣይትኽእሉን ኢኹም ምናልባት እቶም ናትና ፋሚሊ ኣይንደውለሎም ወይ እውን ኣይንርከቦም ገለ ደይኮን ክድውለ ኣለኹ ግን ኣብ ዝተረኸበ ናይ ፋሚሊ ድግስ ኣብ ዝተረኸበ ናይ ፋሚሊ ሓዘን ድዩ መርዓ ድዩ ገለ ድዩ ናይ ዓርኹትኻ ክኸውን ይኽእል ናይ ካልእ ሰብ ክኸውን ይኽእል ሂወትካ ንምቕያር እንዳሓሰብካ እንዳሃለኻ ኣብ ከምኡ ነገራት ከዓኒ ብዙሕ ግዜ ኣይተጥፍእን ኢኻ ኣሕዋት እዚ ነገር እዚ ንዓይ መጀመርያ ቅሩብ ክብል ኢሉኒ እዩ ነይሩ ንምንታይ እንተረኣይልኩምኒ ዕላማ ኣለካ ሂወትካ ጥራይ ዘይኮነ ሂወት ስድራኻ ከም ትቕይር ኣእምሮኻ ይነግረካ ኣሎ ፈጣሪ እታ ምስልቲኣ እታ ሂወት ኣብ ኣእምሮኻ ኣብ ልብኻ ሸኺዕዋ ኣሎ ኣብ ናይ ስድራኻ ኣእምሮ ስለዘይእተዋ ንዕኦም ስለዘይተረኣዮም ግን በቃ ኣብቲ ስራሕቲ ክትነጥፍ ክትጅምር ከለኻ ውፅኢታዊ ስለዘይትኸውን ኣብቲ መጀመርያ ገና ፍረኻ ስለዘይረኣይ ትዘርኢ ስለዘለኻ እንታይ ደሞ ተፍርለኻ ኢኻ ስቂልካ እኮ ኢኻ ጠፊእካና እኮ ከምዚ እኮ ጌርካ እኮ ክሄድካና እኮ ክብል ይኽእል እዩ ስድራ ወይ ከዓኒ ቤተሰብ ግን ንሱ ይኮነን ኣሕዋት ንዕኦም ዝሓሸ ሂወት ንምፍጣር ኢና ደፋእፋእ ንብል ዘለና ኣይኮነን ዲ ስለዚ ምናልባት እታ ንድውለሎም ዝነበርና መዓልታዊ ዲ ወይ ኣብ ክልተ መዓስሪ ግዜኡ ኮይኑ ንሕና ዕድል ኣይረኸብናን ምስ ስድራና ኣይኮንናን ዘለና ኣክቹዋሊ ስለዚ ንጠቐመሉ እዚ ነገር እዞም ብዙሕ መስዋዕትነት ዝኽፈለሉ ነገር እዩ ኦልሬዲ ስለዝኸፈልናዮ ማለት እዩ ስለዚ ሓደራኹም ኣሕዋተይ ገለ ንገብሮ መስዋዕትነት ኣሎ እዩ ምናልባት ሕጂ ሰዓት ስቂልና ንነብስና እንዳሃሰና ንስድራና ስቂልና ገንዘብ ንሰድድ እንተደኣ ሃሊና ምናልባት እታ ንስድራና ንሰዳ ዘለና ገንዘብ ምናልባት ኣብ ነብስና ኢንቨስት ጌርና እንተንነብር ነብስና እንተንማዕብል ስድራና ተፀሚሞም ደምልዖም ደስትዮም ፈጣሪ ኣለዎም ኣጅኹም ኣሕዋተይ ግን በቃ እታ ነገር እቲኣ ፅምም ኢልና እንተደኣ ኣብ ነብስና ኢንቨስት ጌርና ጥራሕ ንብኡ ንስድራና ጥራይ ዘይኮነ ንሕብረተሰብና ዝኾን ሃብቲ እውን ከነፍር ንኽእል ንኾንና ስለዚ ፕሊስ ነብስና ንርኣይ ነብስና ንቐድብ እዚ ክብለኩም ከለኹ ሙሉእ ብሙሉእ ንፋሚሊና ንግደፎም ገለ ማለተይ ኣይኮንኩን ኣሕዋተይ ግን በቃ ሓደራፎም ኢኹም ገረባ ሃልዎ እንደገና እዚ መስዋዕትነት እዚ ከም ንኸፍል ድማ ርግፀኛ ኮይኑ እየ ዝነግረኩም ኣነ እውን ደጋጥመኒ ነገር ስለዝኾነ እዩ እቶም ካልኦት መስዋዕቲ ንገብሮም ሰባት ወይ ከዓ ዝምድና እንታይ እንትረኣይልኩምኒ ናይ ቀደም ዝነበሩ ኣርክትና ክኾኑ ይኽእሉ እዮም እዚ እንታይ መሲል ኢኩም ንዓይ ድጠቕመኒ ነገር ኣነ እየ ድፈልጥ ኣሕዋተይ ኣዕርኽተይ ኣይኮኑን ድፈልጡለይ ስለዚ እንታይ ግን ብሎኻ እዚ ጉዕዞ እዚ ክጅምር ከለኻ ክላእ ስኢልካ ሃለው ዶ ኣይትበል ማንም ዝርድአካ ወላ ሓደ ዝርድአካ ሰብ የለን ስቂልካ ሃለው ዶ ኣይትበል ኣብቲ መፅሐ ይብልካ ከምዚ እዩ እንታይ እዚ እንዳበሉ ንድሕሪት ክመልሱኻ ድፍትኑ ኣዕርኽቲ ኣለዉ እዮም እዞም ኣዕርኽቲ እዚኦም ከዓኒ እቲ ናትካ ሓሊሙ ክትጅምር ከለኻ ካብቲ ናቶም ኮምፎርት ስለተውፅኦም ናብቲ ንዓናይ ዝብሉኻ ኩሉ ግዜ ትኸዶ ነበርካ ቦታ ምስኦም ስለዘይትኸይድ ምስኦም ትሕልፎ ዝነበርካ ግዜ ስለዘይትሕልፍ ምናልባት ኣብቲ እዋነቲ ክትቆርፆም ትኽእል ትኸውን ኢኻ ግን ቁርዝ ኣይኮነን ኣሕዋት ንምንታይ እንተልኣልኩም ኢትስ በቃ እንታይ ይመስል ኢኩም ኩላትና እንዳጠፋእና ኣነ ንዓርከይ እንዳጠፋእና ክልቲና ንድሕን ማለት ኣይኮነን ከምኡ እንተደኾን ነይራ ሓቢርና ንጠፋእና ነርና ግን ፕሊስ ኣሕዋት ሕጂ ሰዓት ምናልባት ናብ ፓርቲ ንኽእል ከምዚ ንግበር ናብ ዳባር ንእቶ ናብ ድኾነ ክለብ ንኽእል ከምዚ ድብል ዓርከ መሓዛ እንተደኣ ሃልዩ ንግዚኡ ክጠቅም ክእል ክኸውን እዩ ነታ ሸዓ ደላ ሆይ
ግን ሎንግ ተርም ኣብ ዝኾነ ፍሪደም ግን ክወስደካ ኣይክእልን እዩ ስለዚ ጥንቅቕ ምባል እዩ ብድሕሪ ድማ ምናልባት ኣፍቃሪ እንተደኣ ሃሊኩም ኣፍቃሪት እንተደኣ ሃሊኩም ትንዕኦም ትህብዎም ዝነበርኩም ግዜ ኳሊቲ ዝነበረታ ምናልባት ሕጂ ሰዓት ቁሩብ ባላንሱ ክስሕት ትኽእል ክኾን እዩ ስለዚ ኣሕዋት ሓደራኹም ክትረዳድኡ ፈትን ኢኹም ኣይ ዶንት ኖ ካብ ናተይ ኤክስፔሪንስ ይነገረኩም ዘለኹ ስለዚ ጀስት ማለት ኳሊቲ ዝኾነ ዓይነት ቦይፍሬንድ እንደገና ኳሊቲ ዝኾነ ወይ ከዓ ብሉፅ ዝኾነ ሕልሚ ከስምር ዝኽእል መንነት ምፍጣር ቁሩብ ክላሽ ክገብር ይኽእል ክኾን እዩ ስለዚ ትራይ ማለት ተረዳድኡ ኢኹም this is حلمكم أقدمه ما يبحك إيه بكم دلخ مغنيات بتحلم دي تفكاريكم على أفتح حلم تفكاري خلوه لذي بليس حوات نحلمكم لنفسكم مجمع أقدمه لازم نقدر زخم مسواتي كم نقول وتردينا نزق عسل نجمرينا زخن قبر ترى أخينا خنافتا رأيت خن حلفت نخيرنا ترى بعيد بدعم غصانيت زخونة نقدر حواتي نعيون حسياتنا دنبرد كم حبرة تسوون تحسينا نقدر بفضل كم حبشة وي كم ناس ما حبرتسب كرعات دبها نجر قال برايد على إيجو على عوشتنا لمن تاين ترى أيكم لي نفتح حسب له بلوس رخونا عبر خونه هيوت كخيدا ترى دلي بدون عشت نجارات يخدم لا بحسب زليل نفتي هيوتي أي كبت حلي سلازي نفسنا من الوقت دورتنا خويني دسمعنا نعشت صراحة كنسرح دفينا كنسرح انت حسنا أجن ما نمكو ريولينا بقى جست كل سب كل كوينو خرعي رخونا كداون تغيرو قالوا خوينو بقى فارانا خيب بهالي دا أمبر بوزي حساب زتعر هيبوت كان تخون كازيك إير كان مبال بوزي حساب دتعر إلا دقر ما كون كأخوات هيبوتنا خن كير انتر أخينا من الوقت كان أصوات فاراي لو بتوعو سب كن كونو قدي تاي إتسو يبرو دبرو انت برو وعابي كيف بتساها انت زي كوينو قم بقى أخول سب ورجع مع دا إحواتي ورجع مع دو كواي جمير كان داس تخاخلنا ونغيد أمبر كلاتن حوات انتي ترى أيكم اللي بقى ما تقدر خرعات على أنا لي زخ سرح أنا لي خمزخ جبر أنا لي نزخ العد أنا لي إذا حين سرح زخ سرح بليس حوات أنت أنا بدي حاشي وتكون كيدنا حسب أهلنا تحتي لك دني لك مسرح كم قديت أنا جرنا كم قطرنا عوت دما وانا دخونه وسانو دخون نجر بخال كنرد أخن كل علينا في اللي عملتنا حبرت سب أنت أمت إخا I don't know جنجة أنلو سبكان just فتخدابينو نسي بقى تايد بها كل بحال ويقول دخون عينت تايد بحال سب نسي كن بقى كافتي حد ساعات تيتيلو معك كداون تجيرو قال ملتات حد ساعات قرمار اللي خوين درعي دول سب نعي مني إنسباير لجبرك حكينا هيوت دنبر للو مني ترى عليكمني تدفئ له الاسترودي صرح دلو قال شقط عشان قدر دفتات دلو عبد وين منالات وردي اللي تحتيلو اتغ حسبوا السودا حسبوا نجر إن تكبر جنك أخذ تحت الجمرة سبنا سين إنسباير لجبرنا نعي تازي بليس حواد دسرحوا ده يقولوا دجوروا ده يقولوا قال ده يقولوا تويلوا يوم ذي يوم فراتات ذي يوم كم ذي يوم كم زكون فوتينات مالكو خمس نيرو هذا ساكت كوينيرو قن حجي بقول قنيعته بنا وقنيعته اوف كورس قنيعوي قلنا سلازك انا اي قنيعوي سبزي ما عاد عذرا يخاف سبب دبت نريو نغا سلازخونه احواتي ام سو سوري قرب سمعيتها وانت قيلكم قن بقى this is the thing اذا نقدر زي احد راكم ما حوات قتلنا الحمد لله نردع ولا حنت لي صراحه حسب بالعلى قيل بقى ورجع مع دخون الكاللي سو بليز أنا زنقر زونا قات من اليرين كم زعينا personal development coaching كمت كله مجمرة ون بقى تحتي تخسر حنيرنا أنا زدو يولا زكو أنت هون قن أب حدا كامبان خيره فولنتير يقبر نيرا أبو خاني وك ومبر ترى سبات كوفتبل يشي يكون أنا لحسبور نخنا قرقن بقى خاف تحتي خاف تجمر فولنتير لا قبرنا بزي ومبر نسبات ندا قرب كنا تدسلتنا نار نبر ممهرنا بوغير متان كمهر نعو نقرات بقى خاف تحتي أجمير أنا كاس نداول كخان دعوة خات خير حوات لذا حدا راكم حوات اتدلنا خرعات اتدلنا برايد اتدلنا ايجو او صابينا درمينا كاب تحتنا نجي مع حجي كنوسن كنكل علينا نسوات نقبر نعو صباح نقول خانا بدي حشي وتكب صحنا كم زنتر عينا ما نفتح مشيتي خن حلف نظرينا اتح مشيتي نخلاتنا الوقت حجي ساعات كركتب لنا ነገር እንት ያንተ አይኮን ጊዜያዊ ድኾነ ደስታ ዝውና ነገራ ግዴታ መስዋዕትነት መስዋዕት ክንገብሮም ክንክእል ኣለና እቲ ምንታይ ሲገለ ጊዜያዊ ደስታ ድህቡ ነገራት ኣለዉ ግን ከኣ ዘለዓለማዊ ድኾነ ናጽነት ዘሂቡ ካለው ስለዚ ኸይድካ ምሽዕሩ ክትኻትቺል ምግባር ወይ ኣብ ዝተፈላለዩ ፓርቲ ምኻድ ናብ ድኾነ ናይት ክለብ ምኻድ ወይ ድኾነ ሙቪ ንዕ መስኪን ረኣይ ዕረፍቲ ገለልካ ምባል ገለ መለታት ገለ እዚ ነገራት እዚ መስዋዕት ክትገብሮ ከጅምር ከለኻ ጊዜያዊ ደስታ እንዲህበካ ንዑ መስዋዕት ክትገብሮ ከጅምር ከለኻ እቲ ደስታ ተኽጽኖ ትኸውን ኢኻ ምናልባት ኣብቲ ነገርቲ ካልኦት ሰባት ሓጎስ ብዝመስል መንገዲ ፍሽኽሽኽ ወሃዓክዓ ክብሉ እንከለዉ ውሽጥኻ ግን እቲ ነገርቲ ስለ ድሰኣኖ ክሳሓይ ይኽእል እዩ ውሽጥኻ ግን ክሕቆ ይኽእል ኣሕዋት ግን
it's okay በቃ it's part of the process ስለዚህ ዝኾነ ሰዓት you know we can do it በቃ ሕጂ ሰዓት ግዴታ በቃ ኮንሰፕት ስለ ዘለዎ መኻድ ሓድሽ ዓመት ብድመፀ ገለ ነገር ብዝኾነ በዚ ንዓና ኢና ብበለካ ዓርካ መሓዛ ገለ እንዳኸድካ ጊዜያዊ ዝኾነ ደስታ you know ንዕኡ መስዋዕቲ ጌርካ እቲ ደስታ እኳ ኣብ ምንታይ ኢኻ ትረኽቦ እንተረኣይኩም ከምዚ ዓይነት ጉዕዞ ክትከይድ ከለኻ መፅሓፍቲ ምንባብ ክኾን ይኽእል እዩ ምስ ብሉፃት ዝኾኑ ሰባት ኮፍ ኢልካ ኣብ ምዕላል ክኾን ይኽእል እዩ ኣብ ከምዚ ዓይነት ፅቡቕ ዝኾነ ቪድዮታት ኣብ ምርኣይ you know ብሉፅ ዝኾነ ቪድዮታት ክጠቕመካ ዝኽእል ቪድዮታት ኣብ ምርኣይ ክኾን ይኽእል እዩ not the scroll ኣብ ምግባር ኣይኮነን ኣብቲ ቲክቶክ ኣይኮነን ንዑ ነገር መስዋዕቲ ምግባር ምክንያቱ ኢንስታንት ዝኾነ ዶፓሚን ኢንስታንት ዝኾነ ዶፓሚን ኣብ ኣእምሮና እንዳተፈጠረ ንግዚኡ ሓጎስ ፈጢሩ ዘለዓለማዊ ዝኾነ ናፅነት ግን እንዳሰኣነና አይደለ እዚ ዲስትራክሽን እዚ ናይ ሶሻል ሚድያ እዚ ስለዚ ሓደራኹም ኣሕዋት ፕሊዝ ካብዚ እዚ ደስታ እዚ you know ምናልባት ንግዚኡ ክንስእነውራ እኳ እንተኽኣልና ግን it's worth it ፅባሕ ንግሆ ዘለዓለማዊ ንድኾነ ብሉፅ ንድኾነ ናፅነት የዳለወና ስለ ዘሎ እቲ ናትና ደስታ ምናልባት ቁሩብ ክብለጠቕ እንዳበለ ክኸይድ ይኽእል ክኸውን እዩ እታ ሻርሸይቲ ወሳኒ ዝኾነት ነገር ድማ ኣሕዋት ስምዒታዊ ምዃን ተቋርጾ ኢኻ መስዋዕቲ ኢኻ ትገብሮ ነዚ ነገር እዚ ንምንታይ እንተረኣይኩም ሕማቕ ነገራት ከጋጥመካ እንከሎ ነቲ ሕማቕ ነገር ኣብ ኣእምሮኻ ማዕርኽ እንዳይትሕዞ ወሳኒ ትኾን ንስኻ ክትከውን ክትክእል ኣለካ ተረዲእኩም ኣለኹም ንምንታይ እንተረኣይኩም ምክንያቱ ለሰይ ምናልባት you know ኣብ ሪሌሽንሽፕ እንተረኣሃለኻ ወይ ኣፍቃሪትካ ዳ ወይ ኣፍቃሪ ይኽእል እዩ ለሰይ ዝኾነ ይሓሪጠካ ንበል ወይ ስኻ ክገብረልክ ዳሓሰብክዮ ወይ ክትገብረልካ ዳሓሰብክያ ነገር ኣይገበረትን ተገራጭኹም ንበል ፎር ኤግዛምፕል ስለዚ ነገር እዚ ኣእምሮኻ ንሓደ ሰሙን ሙሉእ ሒዙ ኣብ ንብዓት ኣብ ብኽያት I'm not saying ቀሊል ይኮንኩም ለኩም ዘለኹ ግን if you want to build a new life ሓድሽ ህይወት ክንፈጥር እንተደኣሃሊና ስምዒትና ክበስል ክኽእል ኣለዎ ኣሕዋት ካብ ላዕሊ ዳ ክንሪኦ ኣለና እምበር ንውሽጢ እንዳኣተና ተቐየምቲ ክንከውን ወይ በቃ ነባዓቲ ክንከውን ሓራቃት ክንከውን ገለ ክንከውን ይብልናን ብገለ መንገዲ ነብስና ክንምህሮ ክንክእል ኣለና ነዞም ስምዒታት በቃ ስምዒታዊ ክንከውን ክንክእል ይብልና እንተዘይ ኮይኑ እታ ሸዓ ሰዓት ብእተናያ ኔጌቲቭ ዝኾነት ስምዒት እመኑ ንኣሕዋተይ ብዙሕ ዕንቅፋት ክትፈጥረና ፅባሕ ንጎፍቲ ንገብሮ ዘለና ጉዕዞ ስለዚ ፕሊዝ ድንን ምባል ወይ ከዓ ምሕራቅ ወይ ኣብ ገዛኻ ዓፂኻ ምባል ዘይኮነ በቃ እቲ ትሰርሖ ዘለኻ ነገር ንዑ ቢልድ ንምግባር ዕንቅፋት ዝኾነካ ነገር ተዳሃሊ ካብ ኣእምሮኻ ከተውፅኦ ግዴታ እዩ ንምንታይ እንተላኢልኩም ንኻ ይቕረይታ ኣሕዋተይ ይሺ ክነሃንፆ ንሓስብ ሂወት ኣሎ እቲ ክነሃንፆ ንሓስብ ሂወት ፋሚሊናትና ኣብኡሎ ስድራ ቤትና ኣብኡሎ ኣዴና ኣብኡሎ ኣቦና ኣብኡሎ ደቅና ኣብኡ ክህልው ይኽእሉ ኮነ እዮም ንባዕልዋ you know በዓልቲ ቤትና ክትህሉ በዓል ቤት ክህሉ ሳም ኣሎ ይሕዋ ስለዚ እዚ ነገራት እዚ ብምርኣይ ነቲ ዝዓበየ ነገር ንሕና ዕላማ ብምግባር ነቶም ንኣሽቱ ነገራት ይቕረ እንዳበልና ሸለሊልና ክንሓልፎም ተዘይክኢልና መን ኣሕዋተይ ፅባሕ ንጎ ዕንቅፋት እዮም ክኾኑና ስለዚ ነዚ ነገር እዚ ግዴታ መስዋዕቲ ክንገብሮ ማለት እዩ እታ ናይ መወዳእታ ወሳኒት ዝኾነት መስዋዕቲ ክንገብራ ዘለና ከነወግድ ዘለና ነገር ከዓ ኣሕዋት ተስፋ ምቁራጽ ንተስፋ ምቁራጽ ተስፋ ክነቁርጾ ክንክእል ኣለና ፕሊስ ኣሕዋት እዚ ነገር እዚ ፅቡቅ ጌርና ንረዳእ ኢና ንምንታይ እንተረኣይኩምኒ ብዙሕ ተስፋ ዝቁርጽ ነገራት መዓድ መዲ እዩ ብፍላይ ካብ ዜሮ ክትብገስ ክጅምር እንከለኻ ረዳኣይ ሓጋዚ ኣብ ዘይብልካ እዋን መዓድ ተስፋ ዝቁርጽ ነገራት ይደለካ ንዕኡ እውን ዕረፍትኻ ኣለዎ እዮም ተስፋ ምቁራጽ በዓል መን እዮም ተረኣይኩምኒ ዕረፍትኻ እዮም እንታይ ይብለኻ መሲልካ ኣታታይ ኣበይ ክትበፅሕኻ ፕሮፌሰር ገለ መለታት ከምዚ ሕጅስ ከዓ ትንተና ጀሚርካ ከምዚ ገለ ይብሉ ነይሮም ሕጂ ንዓይ ከምኡ ብለኻ ኣበይ ከይትበፅሕኻ ንስኻ ስቂልካ ሃለሉ ኣይትብል ከምዚ ሕጅስ ሃብታም ክትከውን ንስኻ ማለት እዩ ከምዚ ገለ መዓት ብድዕታት ክህሉ ይኽእል ክኸውን እዩ ተስፋ ዝቁርፅን ብዙሕ ሰብ ክህሉ ይኽእል ክኸውን እዩ ሸለሊዝካ ንዑ ብምሕላፍ እኳ ደኣ ነቓልካ ንስኻ ነቓልካ ተኣማኒ ኮንካ ብምርካብ ብዲሲፕሊን ነዚ ተስፋ ምቁራጽ ተስፋ ከተቁርጾ ኣለካ ሽሕ ግዜ ወላ እኳ ርእስና ድንኑ ተስፋ ዝቁርፁ መዓት ነገራት ኣጋጥሙና ግን ኣሕዋተይ ነዚ ተስፋ ምቁራጽ ተስፋ ክቆርጽ ዝኽእል ዕላማ ተስፋ ክቆርጽ ዝኽእል ሕልሚ ኣብ ውሽጥና ሃለወና ንዓይ ስሕራ ይድሓ ተስፋ ቆሪፀ ወዲእ ኣለኹ ቻው this is my life ግን ኣሕዋተይ ሓደራ ያታም ገዛ ሃረር ኢላ ትፅበየኒ ዘላ ኣደይ ነቲ ገዛ ሃረር ኢሉ ዝፅበየኒ ዘሎ ኣቦይ ጸሎቶም ዘይቋርጹ ወለደይ ኣሕዋተይ ንኻልኦት ንዕኦም ክርኢ ክእል ኣለና ኣነ ተስፋ ተቆሪፀ ስድራ ምልእት እያ ተስፋ ክትቆርጽ ስለዚ ሓደራኹም ኣሕዋት ፈጣሪሎም ሳና ናብ ተሓሽን ናብ ልበለፀን ሂወት ክንከይድ ኢና ኢልና ነዚ ተስፋ ምቁራጽ ብእምነት ፈጣሪና ሒዝና ተስፋ ነቁርጾ ኢና እዚ ሓደራኹም ነዘን 7 ነገራት ብዝግባእ ከነተግብረን ንፈጥር ኢና ኣሕዋተይ ናይ ብሓቂ ድማ ነዘን ነገራት እዚአን መስዋዕቲ ብምግባር ናብ ዝሓሸ ናብ ልበለፀ ሂወት ክኸይድ ወሲነ ኣለኹ እንተራ ትብሉ ሃለይኩም ኣብ ታሕቲ ኮመንት ሓደራኹም ኣሕዋት ክንደይ ካባኹም ከም ደወሰኑን ብሓንሳብ ናይ ብሓቂ ክንጓዓዘ
ተበጊስና ከም ደለና ንክርኢ ስለ ዝደሊ ብታሕቲ ኣነ ወሲነ ኣለኹ በሉ ኢኹም ኣሕዋተይ ብጣዕሚ ኣዝዩ ደስ ዝብል ሴሽን እዩ ጠኒሕና ብጣዕሚ ኣዝዩ ደስ ኢሉና ኣይኮነ ኣሕዋተይ ንግዜኹም ካብ ብልቢ እንዳመስገንኩ ድማ ንመበል 16 ዙር ዝካየድ ሱርበት ተኸበሉ ኩለንትና ዕብየት ሰሜንያ ኦንላይን ስልጠናና ምዝገባ ጀሚርና ኣለና ስለዚ ብዛይ ዕለት 8 ዝጅምር ስልጠና ከዓ ንክትሳተፉ ኣብዚ ታሕቲ ዘሎ ናይ ዋትስኣፕ ናምበር ጌርኩም ረኸቡና ኢኹም ሱርበት ተኻዊ ዝኾነ ለውጢ ብምምፃእካኒ ኩለንትናዊ ዕብየት ንኸተምፅኡ ንኩላትኩም ጀባ እብለኩም ኣሕዋተይ ተዝሓደራኹም ነዘን ነገራት እዚአን ብዝግባእ ከነወግደን እንተደኣ ክኢልና ድማ ናይ ብሓቂ ነዚ መስዋዕቲ እዚ ክንከፍል ተረኣኺና ኣመንን ኣሕዋተይ ናብ ዝሓሸን ዝበለፀን ሂወት ኩላትና ምኻድና ዘይተርፍ እዩ ምናልባት ነዚ ሕጂ ሰዓት ዘለና ኣብ ብሕትና ኮይና ብዝግባእ ንቃለሶ ዘለና ሂወት ክትሕግዘና ትኽእል ቪድዮ ድማ ኣብዚኣ ክገድፈኩም ንዓ ተኸታተልዋ ኢኹም ኣብ ዝቕፅል ቪድዮ ክሳብ ንራኸብ ድማ ሳብስክራይብ ብምግባር ቤተሰብ እንዳኾንኩም ክትፀንሑ እንዳተላበኹ ሰላም ኣብ ዘለኹም እንዳተመነኹ ባይ ባይ